ሰላማት ሰላማት ደቂ ዓደይ፣ ከመይ ኣለኹም? ያው ኣብዚ ክልተ መዓልቲ ንእሽተይ ሓሳባት ብዛዕባ ናይ 00 ምስ ዜናዊ ተተሓሒዞም ሓደ ሓደ ሓሳባት ይወሃብ ነይሩ እሞ ንዕአን ንምብርህራህ፣ ዝተወሰነ መልክዕ ንምርዳእ መፂና ኣለና ምስ ዛኒ። ኣነ እውን ኣካል ናይቲ ደርፊ ስለ ዝኾንኩ ብዙሓት እውን ምስቲ ናይቲ ግጥሚ ተለዓዒሉ ምስ ናተይ ቪድዮ ይተሓዝ ስለ ዝነበረ ንሳ ንምብርህራህ እንታይ ንምባል ተደልዩ እዩ ዝብልን ንእሽተይ ንምንጋር ኢና መፂና። ብሓፈሻ ምስ ዛኒ ብ00 ኣይኮናን ጀሚርና፣ ቅድሚኡ ስራሕቲ ነይሮምና እዮም። ብዓብዩ ኣብቲ ጸልማት እዋን ሰሚዐ ወረኹም ዝብል ስራሕ ሰሪሕና ነይርና። እቲ ስራሕ እሱ ክሰርሖ ተሎ ዛኒ ብጣዕሚ ኣብ ሓያል ሽግር ኮይኑ ኣብ ኣዲስ ኣበባ ያው ትግርኛ ምንጋር እውን ኣብ ዘይከኣለሉ እዋን እዩ እቲ ደርፊ እሱ ሰሪሕዎ። ኣብ ጎኒ ሰራዊቱ ምዃኑ፣ ኣብ ጎኒ ህዝቢ ምዃኑ ኣመስኪሩ ነይሩ። ካብኡ ሓሊፉ እውን እስካዕ ናይ ምእሳር ኩነታት እውን በፂሑ ነይሩ እዩ። ስለዚ ምስቲ ናይ ምፍራሕ ገለ ተተሓሒዙ ክኸውን ኣይኽእልን። እንተትፈርሕ እቲ ደርፊ እሱ ክሰርሕ ተሎ ኣብቲ ጸልማት እዋን እዩ ክፈርሕ ነይሩ። ምስ ተተሓሒዙ ዝለዓሉ ነገራት ምናልባት ንምብርህራህ ዝኣክል እዩ። ብድሕሪኡ 00 ክንሰርሕ ከለና እውን ምናልባት ምስታ ናተይ ቪድዮ ተታሒዛ ትለዓዓል ነገራት ነይራ። እቲ ሓሳብ ዝመፀ ብርግፅ ያው ከምቲ ዝበልናዮ ናይቲ ብፃየ እዩ። እታ 00 ትብል ቃል ናይቲ ብፃየ እዩ መፅያ። እቲ ቃል ንሱ ተጠቒምና ናብ ደርፊ ግጥሚ ክንሰርሕ ከለና ያው ዛኒ ኣብ ኣዲስ ኣበባ እዩ ነይሩ፣ ኣነ ኣብቲ በረኻ እየ ነይረ። ሽዑ እቲ ዜማ ክሰደለይ ተሎ ብደንቢ ደጋጊምና፣ ቅድሚ ሕጂ እውን ኣብቲ ኢንተርቪው እውን ተናጊረ እየ ነይረ። ብደንቢ ብዙሕ ግዜ ተገምጊሙ እቲ ግጥሚ፣ ብዝተፈላለየ መልክዕ እናተረኣየ፣ እንታይ እንታይ ክኸውን ኣለዎ ኢልና ምስ ኩነታት ምስ ግዜ እናፃረና እቲ ግጥሚ ተሰሪሑ፣ ዛኒ እውን ብደንቢ ገይሩ እዩ እንትን ገይርዎና። ስለዚ ናይቲ ደርፊ ትርጉም ምናልባት ከም ተጋሩ ሓደ ታሪኽና እዩ። 00 ካብ በቲ ደርፊ ደረጃ ካብ ትግራይ ሓሊፉ ኣብ መላእ ዓለም ዝተሰምዐ ናይና ናይ ተጋሩ ባህሊ ዘንፀባረቐ፣ ናይ ተጋሩ ጅግንነት ዘንፀባረቐ፣ ናይ ተጋሩ ታሪኽ ዘንፀባረቐ ደርፊ እዩ። ስለዚ ታሪኽና እዩ። ናይዚ ታሪኽ እዚ ሓደ በዓል ዋና ለለ ዛኒ እዩ። ስለዚ ናይ ባዕሉ ታሪኽ መፂኡ ዘይኮነ ትርጉም ክህቦ ከም ዘይኽእል ብዙሓት ትርድእዎ ኢኹም። ምናልባት ኣብታ ዝነበረት ዝተለዓለት ሓሳብ ኣብታ ናይታ ኢንተርቪው ሓሳብ ናይ ምግላፅ ችግራት ነይሩ ክኸውን ይኽእል እዩ። ካብ ባዕሉ ክትሰምዕዎ ኢኹም ብዝበለፀ። ካብኡ ብዝዓበየ ግን ሕጂ ዘለናሉ ኩነታት ምስትብሃል እውን ፅቡቕ ይመስለኒ። ህዝብና ተፈናቒሉ ኣሎ፣ ኣብ ዝተፈላለየ ቦታታት ኣሎ። ስለዚ ህዝብና ሕጂ እፎይታ ይደሊ፣ ሰላም ይደሊ። ዝሓለፍናዮ ሽግር ይኣኽለና፣ ዝሓለፍናዮ መከራ ይኣኽለና። ካብ ሕጂ ንደሓር ንኲናት ንጦርነት ዝቕስቅስ ነገራት እናተጠቐምና ለለ ናብ ዘይኮነ ችግር ክንኣቲ ብስሩ እውን ብስሩ እቲ ባዕሉ እቲ ሕጊ እውን ዝፈቕዶ ስለ ዘይኮነ ብዓብዩ እውን ግን ነቲ ህዝብና ሰላም ክበሃል ኣብ ዝተፈላለየ ክፋል ናይዚ ሃገር ዘሎ ህዝቢ ዛኒ ብዝተናገራ ቃል ብዙሕ ነገራት ክትበፅሖ ስለ ትኽእል ከም ሓደ ከያኒ እውን ሓላፍነት ኣለዋ። ሓደ በይኑ ኮይኑ ኣይኮነን ዝቐርብ፣ በይኑ ስለ ዘይኮነ እውን ኢኹም ብዙሓት ትወቕስዎ ኣለኹም። ሓደ ናይ ህዝቢ ሰብ እዩ፣ ስለዚ ህዝቢ ወኪሉ እዩ ዝዛረብ። እዚአን ስለ ዝነበራ እተን ዝተጠቐመን ዲፕሎማቲክ ዝኾና ቃላት ያው ካብቲ ደርፊ ወፃኢ ኣይጉዐን፣ እተን ኣብ ደርፊ ዘለዋ ነገራት እየን መፅየን። ካብኡ ንላዕሊ ክገልፆ ነይርዎ ዶ? ናይ ምናልባት ከም ዝበልናዮ ናይ ቃላት ምሕፃር ክኸውን ይኽእል እዩ። ትርጉሙ ግን ብደንቢ ጌርኩም ይርድአኩም እዩ። ንስኹም ለ ዛኒ ለ ብደንቢ ይርድኦ እዩ። ስለዚ እዚኣ ንምባል እየ መፅየ ከም ብግጥሚ ዝተሳተፈ ሰብ። ዛኒ ለ ሓሳቡ ንስምዓዮ፣ መጨረሻ መጠቓለሊ ንገብር እዩ። ሰላም ሰላም ኣብ መላእ ዓለም ትርከቡ ደቂ ዓደይ ተጋሩ ኣሕዋተይ። ኣብ ብዛዕባ እቲ ኣብ ሰይፉ ዝቐረበ ቃለ መሕትት ነቐፌታታት ሓደ ሓደ ብስልኪ ይኹን ብሜሴጅ ይኹን መልሲ ክትህብ ኣለካ ኢልኩም ስለ ዝሓተትኩምኒ መልሲ ክህብ መፅየ ዘለኹ። 00 ንሰርሖ ተለና፣ እቲ ዜማ ትደርሶ ተለኹ ማሉ ግጥሚ ትገጥሞ ተሎ ብዛዕባ ፍቕሪ ዓድና ዝገልፅ፣ ፍቕሪ ተጋሩ ዝገልፅ፣ ባህሊ ዓደይ ዝገልፅ፣ ብዘይ ተጋሩ ብዘይ ህዝበይ 00 ዝብል ሓሳብ ኢና ሓሲብና ሰሪሕናዮ። ኣብቲ ሰይፉ ዝተናገርክዎ ከዓ ኣብቲ ግጥሚ ዘሎ እሱ ኣልዒለ እየ ተናጊረ። ካብኡ ብላዕሊ ክግለፅ ነይርዎ ዶ? እወ ክግለፅ ይግባእ። ግን ምስቲ ዘሎ ናይ ሰላም ሃዋህው ተመዛባሊ ህዝቢ ኣለና፣ ናብ መረበት ዘይተመለሰ ህዝቢ ኣለና። ካብኡ ከዓ ተኳሳሒ ነገር ምንጋር ኣይግባእ ኢለ ስለ ዝሓሰብኩ እዩ። እዚ ቅር ሰሚኩም ወይ ቅር በለኩም ተልዩ ብጣዕሚ ካብ ልበይ ይቅርታ ይሓትት። ኣነ ሳላኹም እየ ኣብዚ ደረጃ እዚ ዘለኹ። ካብዚ ብላዕሊ ገና ክሰርሕ እየ። ብጣዕሚ እየ ለኽብረኩም ህዝበይ፣ ብጣዕሚ እየ ልፈትየካ ህዝበይ። ካብዚ ብላዕሊ ገና ክንሰርሕ ኢና። ቅር ዝበለኩም ተሎ ሕዚ እውን ብድጋሚ ብጣዕሚ ይቅርታ ይሓትት። ካብኡ ከዓ ማሉ ባዕልኻ ከመይ ከም ዝኾነ እቲ ህዝቢ ተረድኦ። እቲ ደራሲ ይምፃእ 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 ስለ እወ፣ ብሓፈሻ ትኽክል እዩ። ምክንያቱ ዜናዊ ብካሊእ መንገዲ ዝገለፅክዎ መሲልዎም ተሰምዖም ስለ ዘሎ፣ ብዙሕ ብቲ ዋና መልዕሊ ኮመንት ለኸሙ ስለ ዝኾነ፣ እቲ ዋንኡ እቲ ደራሲ እስኻ ስለ ዝኾንካ ክተብራህረለይ ደስ ማለት ሓሳብካ። እወ፣ ብሓፈሻ ያው ካብ ፍትወት ዝተለዓለ ንዜናዊ ዘለኩም ፍቕሪ ወይ ከዓ ነቲ ስራሕ ሂብኩምዎ ዝነበርኩም ቦታ ዝተለዓለ እዩ እቲ ነቐፌታ፣ እቲ ወቐሳ ዝመፅእ። ያው እተን ወቐሳ ብኸመይ መልክዕ ክመፃ ኣለወን ዝብላ፣ ዜናዊ ንቐፃሊ ብጣዕሚ ብዙሕ ስራሕቲ ናይ ትግራይ፣ ሓደ ትግራዋይ ኮይኑ ግን ንብዙሓት ተጋሩ ወኪሉ ልሳን ዝኾን ትግራዋይ እዩ። ብዙሓት ደርፍታት ኣለዉ፣ ክምስክር ይኽእል እየ ኣነ። ብዙሓት ብሓቦ ዝሰርሖም ናይ ትግራይ ደርፍታት ኣለዎ ንቐፃሊ። ስለዚ ነዚ ሰብ እዚ እንድሕር ደኣ ሆሆ ኢልና ናብ ካሊእ ሳይድ ወሲድናዮ ከም ተጋሩ እውን ምንም ጥቕሚ ስለ ዘይብሉ ክንጋገት ኣለና። እቲ ኣገሳፅፃ መልክዕ ብዘለዎ እንድሕር ደኣ ኣሪምኩምና፣ ያው ኩለና ደስ ኢልና ንቕበሎ፣ ካብ ናይኩም ወፃኢ ካብ ህዝብና ወፃኢ ስለ ዘይኮና። ምናልባት ምስታ ናይታ ደርፊ ተተሓሒዙ ግን ሕጂ ለ እታ ዝዋላ ናይ ቋንቋ ሕፅረታት ክህሉ ይኽእል እዩ፣ ናይ ኣገላልፃ ችግር እውን ክህሉ ይኽእል እዩ። ምናልባት ግን ኣይኮነን ኣብ ሓደ ኢንተርቪው ኣብ ሓፃር ቪድዮ ኣብኡ ዘውግዖ ነይሩ። ኣነ ብዙሕ ዝረኣኽዎ ታሪኻዊ ቦታ ክበሃል ተሎ ኣልነጃሺ ይፅውዕ ነይሩ። እንድሕር ተትፈርሕ ንሰይ ይብል፣ እንድሕር ወይ ክመሳሰል ደልዩ ካሊእ ቦታታት ክፅውዕ ይኽእል ነይሩ። ስለ ናይ ትግራይ ፍቕሪ፣ ስለ ናይ ትግራዋይ ኣቀባብላ ይገልፅ ነይሩ። ስለዚ ተን ፖዘቲቭ ንሰን እውን ተን ንርኢ ብጠቕላላ። ካልኣይ ኣብታ ሓፃር ቪድዮ ንህዝቢ ትግራይ ታሪኽ ናይ ህዝቢ ትግራይ ጅግንነት ገሊፅካ ክውዳእ ኣይኽእልን። ኣብታ ደርፊ ስታስ ክንትንክፎ ክንምኩሮ ኢና ንኽእል እምበር ስለ ናይ ህዝቢ ትግራይ ጅግንነት ብምሉኡ ኣብ ሓንቲ 00 ትብል ደርፊ ክውዳእ ኣይኽእልን። ስለዚ ዜናዊ ተነብኣ ዝተጠቐመን ቃላት ኣብታ ግጥሚ ዘለዋ ቃላት ወሲዱ ተጠቒሙ ኣሎ። ከምቲ ዝበሎ ካብኡ ንላዕሊ ክግለፅ ነይርዎ ዶ ተኢልና እወ ይግለፅ። ግን ናበይ ከይድና ሕጂ ለፅባሕ ንግሆ ብዙሕ ስራሕቲ ሒዙ ክመፅእ ዝኽእል እዩ። እናተሓጋገዝና ብዙሕ ኣብ ምስራሕ ኢና ዘለና። ስለዚ ብጌጋ ዝተረዳእኩምዎ ሰባት እንድሕር ደኣ ሃሊኹም ንሕና ካባኻትኩም ወፃኢ ኣይንኸውንን። ይህን ምሂን እናተባሃሃልና ኢና ስራሕትና ንቕፅልና። ብጌጋ ዝተረዳእኩምዎ ኣካላት እንድሕር ሃሊኹም ያው ብሽም ዛኒለ ሶሪ ክንብለኩም ንኽእል ኢና። ምናልባት ግን እወ ብጌጋ ተሓሲቡ ኣይኮነይ ወይ ብፍርሒ ተሓሲቡ ወይ ናይ ህዝቢ ትግራይ ጅግንነት ንዘይምግላፅ ተሓሲቡ ኣይኮነይ። ምስቲ ዘለናዮ ናይ ሰላም ሃዋህው ሕማቅ ቃላት፣ ጦርነት ዝቕስቅሱ ቃላት ወይ ምብሽሻቅ ወይ ህልኽ ኣድላይ ኣይኮነይ ንህዝቢ ትግራይ ብዝብል ስለ ዝወሰድናዮ ኢና። ብዚኣተን ንርድኣ። ክትኩርዩልና ተለኹም፣ ክትሕግዙና ተለኹም ኩሉ ግዜ ብፍቕሪ ምዃኑ ይርድአና እዩ። ታንክ ዩ ብጣዕሚ። ታንክ ዩ ህዝበይ፣ ብጣዕሚ እየ ዝፈትየካ፣ ብጣዕሚ እየ ዘኽብረካ። ሳላኹም ኣብዚ ደረጃ እዚ እኒአኹ። ገና ክቕፅል ክብርትዕ እየ። ሳላኹም ኩሉ ግዜ ጎነይ ኩኑ፣ ክብረት ይሃበለይ። ታንክ ዩ፣ ብጣዕሚ ኢና ንፈትየኩም። ታንክ ዩ።